ፊልምና ክትጅምር ከላ ኢግ ዝተባህለ ሓደ መንእሰይ ኣብ ናይ ሓሳብ ማዕበል ተሳፊሩ መሬን ምስ ዝተባህለት ናይ ቀደም ኣፍቃሪቱ ዘሕለፎ ደስ በሃሊ እዋናት እንዳዘከረ ንዕዘብ። ብድሕሪኡ ናይ ፊልምና ትርኢት ናብዚ እዋን መሊሳትና ኢግ ደርገፍገፍ ዳበለ ካብ ዓራቱ ዳተስአ ንሪኦ። ኢግ ምስ ኣፍቃሪቱ ካብ ቁልዕነቱ ጀሚሮም ብሓደ እዮም ዓብዮም። ሕጂ ግን መሬን መፍርሒ ብዝኾነ መልክዑ ኣብ ጫካ ተቐቲላ ስለ ዝተረኸበት ኢግ ኣብ ሓያል ሓዘንን ነብስኻ ናይ ምጽላእ ስምዒትን ኣትዩ ኣሎ። ኢግ ካብ ኩሉ ንላዕሊ ሓዘኑ ከቢድ ዝገበረሉ ድማ ዋላ ሓደ ማውታ ኣብ ዘይፈልጦ ናይ ኣፍቃሪቱ ሞት ብዙሓት ሰባት ግን ንሱ እዩ ቀቲልዋ ኢሎም ስለ ዝኣምኑ ቀንዲ ተጠርጣሪ ኮይኑ ተኣሲሩ ነይሩ። እንተኾነ ግን ቤት ፍርዲ ቀታሊ ምዃኑ ዘረጋግጽ ሓበሬታ ስለ ዘይረኸበ ብነጻ ሰዲድዎ። ኢግ ኣብዛ ከተማ ዝነብሩ ኩሎም ሰባት እዮም ዝጸልእዎ። ጋዜጠኛታት እውን ኩሉ ግዜ እንዳመጹ ብዛዕባ እዚ ጉዳይ ንኽሓትዎ መሕለፊ መንገዲ ስለ ዝኸልእዎ ሕጉስ ኣይኮነን። ካብ ዕለታት ሓደ መዓልቲ ኢግ ካብ ሰባት ርሒቑ ዕረፍቲ ንኽረክብ ብምሕሳብ ናብ ስድርኡ ይኸድ እሞ እንተኾነ ግን ኣብኡ እውን ናይ ስድርኡ ፍርዲ ገዲድዎ። ኣቦኡን ኣዲኡን ወዶም ገበነኛ ከም ዝኾነ እዮም ዝሓስቡ። ቴሪ ዝተባህለ ሓዉ ግን ካብ ኩሎም ብዝተፈለየ መልክዑ ካብ ቁልዕነቱ ጀሚሩ ሓዉ ከም ዘይሕሱ ስለ ዝፈልጥ ከም ዝኣምኖን ኩሉ ነገር ኣብ ጎኑ ኮይኑ ከም ዘሕልፎን ይነግሮ። ኢግ ኣብ ጎኑ ካብ ዘለዉ ሰባት ካብ ቴሪ ብምቕጻል ንጹህ እዩ ኢሉ ዝኣምነሉ ሊ ዝተባህለ መሓዛ ኣለዎ። ሊ ኣብታ ከተማ ኣሎ ዝተባህለ ንፉዕ ጠበቓ ስለ ዝኾነ ቅድሚ ሕጂ እውን ተኣሲሩ ከሎ ዝገበረ ገይሩ ተኻቲዑ ብነጻ ዘፍትሖ ንሱ እዩ። ሰለስቲኦም ተራኺቦም ዳዕለሉ ከለዉ ሊ ብዝረኸቦ ሓበሬታ መሰረት ናይ መሬን ሬሳ ንምርመራ ኣብ ዝተወሰደሉ ክፍሊ ከም ዝተቓጸለን ንምርመራ ተወሲዱ ዝነበረ ደማ እውን ካብቲ ቦታ ከም ዝተሰረቐ ይነግሮም። ወሲኹ ድማ ሓደ መንነቱ ዘይተፈለጠ ሰብ መሬን ኣብታ ዝሞተትላ ምሸት ኢግ ዳጎተተ ናብ ጫካ እንዳወሰዳ ርእየየ ኢሉ ዝመስከረ ሰብ ከም ዘሎ ይነግሮም። እዙይ ዝሰምዐ ኢግ ድማ ገበነኛ ከም ዘይኮነ ከረጋግጸሉ ዝኽእል መረዳእታ ስለ ዝጠፍአ ኣዝዩ ሓሪቑ ንሪኦ። ብድሕሪኡ ናይ ፊልምና ትርኢት ተቐይሩ ስድራ መሬን ምስ ፈተውቶምን ቤተሰቦምን ብምዃን ሽምዓ ኣብሪሆም ናብቲ ጓሎም ሞይታ ዝተረኸበትሉ ጫካ ይኸዱ እሞ ኢግ ግን ምስኦም ኮይኑ ኣብ ዝኽሪ ኣፍቃሪቱ ከይሳተፍ ከም ቀታሊኣ ስለ ዝረአ ከይፈተወ ካብኦም ርሒቑ ኣብዚ ጫካ ተሓቢኡ እንዳሰተየ ይሪኦም። ንሶም ምስ ከዱ ድማ ናብቲ ቦታ ቀሪቡ ብሕርቃን ዝመጹላ ህያባት ይሰባብሮም። ቀጺሉ ኸኣ እዚኦም ዘብርህዎ ሽምዓ የድልየኪ እንዳበለ ናብቶም ዝበርሁ ሽምዓታት እንዳሸነ ከጥፍኦም ይፍትን። ኣብዚ እዋን ግን ግሌንዳ ዝተባህለት ናይ ቀደም ኣፍቃሪቱ ዝነበረት ጓል ትመጽእ እሞ ናብ ገዝኡ ሒዛቶ ትኸድ። ግሌንዳ ንኢግ ናብ ገዝኡ ሒዛቶ ምስ ከደት ሰኺሩ ስለ ዝነበረ ምስኡ ትሓድር። ንጽባሓይቱ ክትስእ ከሎ ኢግ ኣብ ግንባሩ ቀርኒ ዝመስል ነገር ክወጽእ ጀሚሩ ከም ዘሎ ይርኢ እሞ ናብ ግሌንዳ ብምኻድ ኣብ ግንባረይ ቀርኒ ይረኣየኪ ኣሎ ድዩ ኢሉ ይሓታ። ንሳ ግን እቲ ዝሓተታ ገዲፋ ክሳብ ሕጂ ንዋላ ሓደ ሰብ ከይነገረት ሓቢኣቶ ዝነበረት ምሽጥራ ክትነግሮ ትጅምር። በዚ ዝተገረመ ኢግ ከኣ ኣብ ሆስፒታል ከይዱ ክረኣዮ ስለ ዝሓሰበ ናብ ሆስፒታል ይኸድ። ኣብ ሆስፒታል ኮይኑ ካርድ ኣውፂኡ እንዳተጸበየ ከሎ ሓንቲ ቆልዓ ኣብቲ ቦታ ዝነበረ ኣቑሑት እንዳነኻኽአት ክትርብሽ ትጅምር እሞ ኣብ ጎኑ ዝነበረት ኣዲኣ ነዛ ቆልዓ ድማ ኣዝያ ሓሪቓ ነዛ ቆልዓ ኣብዚ ሆስፒታል ሓዲግክያ ኺዲ ይመጻ ከም ዘሎ ትነግሮ። እዙይ ዝሰምዐ ኢግ ከኣ መን ሓቲትዋ እዩ እዚ ኩሉ ትናዘዝ እንዳበለ ክሓስብ ይጅምር እሞ ኣብዚ እዋን ግን ስለ ዝተጸውዐ ዋላ ሓደ መልሲ ከይሃባ ናብ ውሽጢ ይኣቱ። ናብ ውሽጢ ምስ ኣተወ ድማ እታ ነርስ ኣፍቃሪኣ ዋላ ሓደ ከይበደለቶ ሓዲግዋ ከም ዝኸደ ትነግሮ እሞ ሽዑ ኢግ ድሕሪ ተጓኒፍዎ ዝኒአ ነገር ኩሎም ሰባት ከይሓተቶም ምሽጥሮም ይነግርዎ ምህላዎም ይፈልጥ። ብድሕሪኡ እቲ ዶክተር መጺኡ መድሓኒት ይወግኦ እሞ ብዛዕባ መሬን ክሓልም ይጅምር። ኢግ ንመጀመርያ እዋን ንመሬን ዝረኣያ ኣብ ቤተ ክርስቲያን እዩ። ሃይማኖታዊ ትምህርቲ እንዳተምሃሩ ከለዉ ክልቲኦም ነንባዕሎም ይረኣኣዩ እሞ ተጠማሚቶም ፍሽኽ ይብሉ። ትምህርቲ ምስ ተወድአ ድማ እንዳወፀ ከሎ መሬን ረሲዓቶ ዝኸደት ናይ ክሳድ ሃብል ይረክብ እሞ ኣልዒሉ ይሕዞ። ብድሕሪኡ ብሕልሙ ምስ መሓዙቱ ተኣኪቦም ናብ ሓደ ገምገም ባሕሪ ብምኻድ ኣብቲ ቦታ እንዳጎየዩ ደስ በሃሊ እዋን እንዳሕለፉ ይርኢ። ኣብ መንጎ ግን ሓደ ኤሪክ ዝተባህለ መሓዝኦም ዘሊልካ ናብቲ ባሕሪ ክትኣቱ ኣይትኽእልን ብምባል ይካትዖ እሞ ኢግ ድማ ተባዕ ምዃኑ ንኸሪኦም ንኽዘልል ይዳሎ። ኣብዚ እዋን ግሊንዳ ከምዚ ምግባር ሓደገኛ እዩ፣ በጃኻ ሕደግ ክትብሎ ከላ ንሱ ግን ናታ ምኽሪ ንጎኒ ገዲፉ ናብቲ ባሕሪ ሸተት ኢሉ ይኣቱ። ኢግ ናብቲ ባሕሪ ክኣቱ ከሎ ሸተት ኢሉ ተጋጭዩ ይወድቕ እሞ ናብ ውሽጢ ምስ ኣተወ ናብ ላዕሊ ተመሊስካ ምድያብ ይኸብዶ። ኣብዚ እዋን መሓዝኡ ሊ ዘሊሉ ናብቲ ባሕሪ ይኣቱ እሞ እንዳጎተተ ሒዝዎ ይወጽእ። ብድሕሪኡ ኣብ ገዛ ኮይዶም እንዳተጻወቱ ከለዉ ኢግ ናይ መሬን ሃበል ኣብ ጅቡኡ ኮላ ከም ዝተሰበረት ይርኢ እሞ ሊ ድማ ነታ ዝተሰበረት ጸጊኑ ወሲድካ ሃባ ይብሎ። ኢግ እውን ምኽሪ መሓዝኡ ሰሚዑ ከይዱ ይህባ እሞ ብድሕሪኡ ክልቲኦም እንዳተቐራረቡ ከይዶም ካብታ መዓልቲ ንደሓር ዘይፈላለዩ ኣዝዮም ዝፋተዉ መሓዙት ይኾኑ። ካብ ዕለታት ሓደ መዓልቲ ኢግ ንመሬን ናብቲ ጫካ ሒዝዋ ይኸይድ እሞ ኣብ ውሽጢ ጫካ ዝርከብ ብዕንጸይቲ ዝተሰርሐ ገዛ የሪኣ። እዛ ገዛ ድማ ጽምዋ ዝተመልኣ ኣዝያ ደስ በሃሊት ስለ ዝኾነት ካብታ መዓልቲ ንደሓር እንዳተመላለሱ ደስ በሃሊ እዋናት የሕልፉላ ነይሮም። ብድሕሪኡ ኢግ ካብቲ ብሕልሙ ዝሪኦ ዘሎ ናይ ቀደም ህይወቱ ተዘክሮ ናብ ናይ ሕጂ ህይወቱ ይምለስ እሞ ሕጂ እውን እቲ ቀርኒ ኣብ ግንባሩ ከም ዘሎን ዝያዳ ድማ እንዳገጀፈ ይኸይድ ከም ዘሎ ይርኢ። ብድሕሪኡ ኢግ ኣባ ሞል ናብ ዝተባህሉ ናይ ሃይማኖት ኣቦ ይኸይድ እሞ እዞም ኣቦ ግን ኣብ ግንባሩ ዘሎ ቀርኒ ስለ ዝረኣይዎ ንስኻ ኣዚኻ ዝተረገምካ ርኹስ ሰብ ኢኻ፣ ካብ ሕጂ ንደሓር ዋላ ሓደ ክትገብር ኣይትኽእልን ይብልዎ። ንሱ ግን ንመሬን ስለ ዘይቀተላ ኩሉ ሰብ ኣብ ዘይበደለ እዩ ዝጸልአኒ ዘሎ ኢሉ ኣዝዩ ሓሪቑ ናብ መሓዝኡ ናብ ሊ ይኸድ። ብዝገርም መልክዑ ኢግ ንመሓዝኡ ሊ ብዛዕባ ቀርኑ ክሓቶ ከሎ ሊ ብዛዕባ እዚ ቀርኒ ዋላ ሓደ ነገር ከም ዘይረኣዮ የረጋግጽ እሞ ሊ ሓቀኛን እሙንን መሓዛ እዩ ኢሉ ስለ ዝኣምን እዚ ኣብ ግንባሩ ዘሎ ቀርኒ ንሓቀኛታትን ለዋሃትን ሰባት ከም ዘይረኣዮም ይኣምን። ኢግ ምስ ሊ ምስ ተፈላለዩ ድማ ናብ ገዝኡ ይኸይድ እሞ ነዲኡ ክረኽባ ከሎ ኣዲኡ ሓደ ሓደ ምሽጥራት ክትዛረብ ትጅምር። ቀጺላ ድማ ንመሬን ቀቲልዋ እዩ ኢላ ከም ትኣምንን ኣብ ቅድሚ ሰባት ድማ ወደይ ኣይቀተለን ኢላ ክትካታዕ ኣጽሊእዋ ከም ዘሎ ብምንጋር ተስፋ ከም ዝቖረጸት ትሕብረሉ እሞ ንሱ ኸኣ ኣዝዩ ይሓርቕ። ኢግ ድሕሪ ንእሽተይ ጻንሒት ድማ ምስ ኣቦኡ እውን ይራኸብ እሞ ኣቦኡ እውን ንመሬን ከም ዝቐተላን መሬን ግን ኣብ ህይወቱ ካብ ዘጓንፍዎ እታ ዝበለጸት ሰብ ከም ዝነበረት ይነግሮ። ቀጺሉ ድማ ወዱ ገበነኛ እዩ ተባሂሉ ንኸይቅተል ስለ ዝፈርሐ ናይ መሬን ሬሳን ኩሉ ሓበሬታታት ከም ዘቃጸሎ ይነግሮ። እዚ ኩሉ ምሽጥር ዝሰምዐ ኢግ ግን ኣዝዩ ሓሪቑ ዝገበርኩ ገይረ እቲ ቀታሊ መን ምዃኑ ከረጋግጽ እየ ብምባል ሓዲግዎም ይወጽእ። ኢግ ኣብ ህይወቱ ረኺብዎ ዘሎ ሰባት ናይ ምልፍላፍ ክእለት ተጠቒሙ ናይ መሬን ቀታሊ ንምርካብ ናብ ሓደ ባር እንዳኸደ ከሎ ብዙሓት ጋዜጠኛታት ግን ሕጂ እውን ደድሕሪኡ እንዳኸዱ ይከታተልዎ ኣለዉ። እዞም ጋዜጠኛታት ደድሕሪኡ እንዳኸዱ ቃለ መሕተት ክንገብረልካ ክብልዎ ከለዉ ንሱ ግን በዚ ነገር ኣዝዩ ስለ ዝተሰላቸወ ኩለኹም ነንባዕልኹም ግጠሙ እሞ ካብ ኩለኹም ምስ ዝሰዓረ እየ ቃለ መሕተት ክገብር ዝደሊ ይብሎም። ብዝገርም መልክዑ እቶም ጋዜጠኛታት ንኢግ ኣሚኖሞ ነንባዕሎም ክገጥሙ ይጅምሩ እሞ ንሱ ግን እዛ ዕድል ተጠቒሙ ኣምሊጡሎም ናብቲ ዝደለዮ ባር ይኸድ። ናብታ ኩሉ ግዜ ዝኸድዋ ዝነበሩ ባር ምስ ኣተወ ድማ ኣብኡ ንዝነበሩ ሰባት ዘለዎ ፍሉይ ክእለቱ ተጠቒሙ ብዛዕባ መሬን ዝፈልጥዎ ነገራት ከለፋልፎም ይጅምር እሞ ንሶም ግን ብዛዕባ ኣማውታ መሬን ዋላ ሓደ ከም ዘይፈልጡ ይነግርዎ። ኣብዚ እዋን ኢግ ሓበሬታ ክረክብ ስለ ዘይከኣለ ተስፋ ቆሪጹ ክወጽእ ክብል ብዝገርም መልክዑ ሓደ ሰብኣይ ሓንቲ ወይተር ናብ ጫካ ኣእቲኻ ከም ዝቐተልካያን ምስ ቀተልካያ ድማ ሬሳኣ እንዳጎተትካዮ ከም ዝረኣየት መስኪራ እያ ኢሉ ይነግሮ። ሽዑ ኢግ ኣዝዩ ሓሪቑ ናብ መኪንኡ ይኸይድ እሞ ኣብ መኪንኡ ንመሬን ኣዳልይዎ ዝነበረ ቃለቤት እንዳረኣየ ብተዘክሮ ንድሕሪት ይምለስ። ኢግ ንመሬን ቀለቤት ክገብረላ ሓሲቡ ከም ዝነበረ ቴሪ ሓውን መሓዝኡ ሊን ጥራሕ እዮም ዝፈልጡ። ኢግ ኣብቲ ናይ ሰርፕራይዝ ፕሮግራም ክልቲኦም ንኽርከቡ ነጊርዎም ንመሬን ናብ ሓደ ሆቴል ይቖጽራ እሞ ምስ መሬን ተራኺቦም እንዳዕለሉ ከለዉ መሬን ቀዲማ ነብሳ ግዲ ነጊርዋ ካብዛ ከተማ ወጺኣ ክትነብር ከም ትደልን በዚ ምኽንያት ድማ ምስኡ ዘለዋ ርክብ ከም ተቋርጾ ትነግሮ። ሽዑ ኢግ ኣዝዩ ሓሪቑ እንታይ እየ በዲለ ካሊእ ወዲ ዲኺ ኣፍቂርኪ ኢሉ ይሓታ እሞ በዚ ነገር ክልቲኦም ክሰማምዑ ስለ ዘይከኣሉ ድሕሪ ነዊሕ ቆይቂ መሬን ሓዲጋቶ ተሲኣ ትኸድ። መሬን ምስ ከደት ድሕሪ ንእሽተይ ጻንሒት ቴሪ በቲ ትልሚ ዘውጽዎ መሰረት ናብቲ ናይ ሰርፕራይዝ ፕሮግራም ይመጽእ። እንተኾነ ግን ኢግ ኣዝዩ ሓሪቑ ስለ ዝነበረ ከየዛረቦ ናብ መኪንኡ ኣትዩ ሓዲግዎ ወጺኡ ይኸይድ እሞ ብመኪንኡ ገይሩ ናብ ሓደ ጭር ዝበለ ቦታ ብምኻድ ኣብኡ ደቂሱ ይሓድር። ንጽባሒቱ ኢግ ኣብ መኪንኡ ደቂሱ እንዳሃለወ ክልተ ፖላዊስ መጺኦም ይንቕንቕዎ እሞ ንመሬን ንመወዳእታ መዓዘ ኢኻ ርኢኻያ ኢሎም ይሓትዎ። ሽዑ ኢግ ኣዝዩ ሰንቢዱ እቲ ትማሊ ምሸት ዝተጨቓጨቕዎ ዘኪሩ ሓደ ነገር እንተኾይና ብሰንኪ እያ ኢሉ ክጠዓስ ይጅምር። እዚ ዝሰምዑ ፖላዊስ ድማ ስለ ዝቐተላ እዩ ከምዚ ዝብል ዘሎ፣ ሕጂ ኸኣ ተጣዒሱ እዩ ዝናዘዝ ዘሎ ኢሎም ይሓስቡ እሞ በዚ ምኽንያት ኢግ ከም ናይ መሬን ቀታሊ ተራእዩ ካብታ መዓልቲ ንደሓር ብሰባት ክጽላእ ይጅምር። ብድሕሪኡ ናይ ፊልምና ትርኢት ናብዚ እዋን መሊሳትና ኢግ ናብታ ንመሬን ቀቲልዋ እዩ ኢላ ዝመስከረት ወይተር ይኸይድ እሞ ንምንታይ ኢኺ ሓሲኺ ንመሬን ቀቲሉ ሬሳኣ እንዳጎተተ ርእየዮ እየ ኢልኪ ዝመስከርኪ ኢሉ ይሓታ። ንሳ ድማ ብኹርዓት ከምኡ ዝገበርኩ ህብብቲ ክኸውን እየ ደልየ፣ ከም ባህገይ ድማ ኣብ ቀረባ እዋን ኣብ ቲቪ ክረአ እየ ትብሎ እሞ ኣዝዩ ሓሪቑ ሓዲግዋ ሓዉ ናብ ዝደርፈሉ ሆቴል ይኸድ። ኢግ ምስ ሓዉ ከዕልሉ ከለዉ ነታ ሓስያ ዝመስከረት ወይተር ከም ዝረኸባን ንሱ ድማ ናብ መደብር ፖሊስ ብምኻድ እታ ጓል ሓስያ ከም ዝመስከረት ንኽምስክረሉ ይምሕጸኖ እሞ ኣብዚ እዋን ግን ቴሪ ሓሲብዎ ዘይፈልጥ ሓደ ሓቂ ይነግሮ። መሬን ነፍታ ዝሞተትላ መዓልቲ ምሳኻ ምስ ተባኣሰት ናብ ገዝኣ ኣነ እየ ፋንየያ ይብሎ እሞ ኢግ ድማ ክሳብ ሕጂ እንታይ ኮንካ ዘይነገርካኒ ብምባል ኣዝዩ ሓሪቑ ክወቕዖ ይፍትን። ቴሪ ዘረብኡ ክቕጽል ከሎ መሬን ምሳኻ ተባኢሳ በይና ምስ ረኣኽዋ ናብ ገዛኺ ከፋንወኪ ኢለ ሒዘያ ይኸይድ ነይረ። ኣብ መንገዲ ግን ናብቲ ብዕንጸይቲ ዝተሰርሐ ገዛ ክኸይድ እየ ኢላትኒ ካብ መኪና ትወርድ እሞ በጃኺ ናብዚ ጫካ ኣይትእተዊ ኢለ እንዳለመንክዋ ንሳ ግን ኣብያትኒ ናብ ውሽጢ ኣትያ። ኣነ ኸኣ ኣጋጣሚ ሰትየ ስለ ዝነበርኩ ደኺሙኒ ናብ መኪናይ ኣትየ እንዳተጸበኽዋ ከለኹ ድቃስ ሓይሉ ነብኡ ተታኺሰ። ንጽባሒቱ ክትስእ ከለኹ ግን ብዝገርም መልክዑ ኣብ ጎነይ ደም ዝተጸየቐ ረኺበ። ሽዑ ሰንቢደ ናብቲ ጫካ ብምኻድ ክርኢ ከለኹ ብዘሕዝን መልክዑ ኣብ እግሪ እታ ገዛ ሞይታ ረኺበያ። መሬን ዋላ እኳ ተሕዘነትኒ፣ ኣነ ግን ብዘይወዓልክዎ ገበን ክጥርጠር ስለ ዘይደለኹ ኩሎም ከጠርጥሩኒ ዝኽእሉ መረዳእታታት ኣጥፊኤዮም ይብሎ። ኢግ ድማ እዚ ኩሉ ምሽጥር ክሳብ ሕዚ ስለ ዘይነገሮ ኣዝዩ ሓሪቑ ክወቕዖ ይጅምር። ኣብዚ እዋን ግን ፖላዊስ ይመጹ እሞ ንኽልቲኦም ይኣስርዎም። ንጽባሒቱ ንግሆ መሓዝኡ ሊ ብምምጻእ ኣፍቲሕዎ። ክልቲኦም እንዳዕለሉ ከለዉ ግን ሊ ናይ መሬን ዝነበረ ሃበል ኣብ ክሳዱ ኣሲሩ ይሪኦ እሞ መሬን ንኻሊእ ወዲ ኣፍቂራ እምቢ ከም ዝበለቶ ስለ ዝኣምን እቲ መሬን ኣፍቂራቶ ዝነበረት ወዲ ሊ እዩ ኢሉ ክሓስብ ይጅምር። በዚ ነገር ድማ ኢግ ኣዝዩ ሓሪቑ ናብ ሓደ ሰብ ዘይብሉ ቦታ ይኸይድ እሞ ንመንደቕ ብቴስታ እንዳሃረመ ኣቕርንቱ ክሰብረን ይፍትን። ኣብ መንጎ ግን እቲ ቦታ በትማን ዝተኸበበ ምዃኑ ይርኢ እሞ እቶም ተመናት ናብኡ ክቐርቡ ከለዉ ኣዝዩ ፈሪሑ በትሪ የልዕል። እንተኾነ ግን እዞም ኣትማን ንዕኡ ዋላ ሓደ ከይበልዎ ናብ ሰውነቱ ብምድያብ ሓደ ተመን ናብ ክሳዱ ክጥምጠም ከሎ ንሱ ኸኣ በዞም ኣትማን ተጠቒሙ ንጸላእቱ እንዳንከሰ ሕኒኡ ንኽፈዲ ይውስን። ኢግ ሕኒኡ ክፈዲ ክጅምር ከሎ ኣብ መጀመርያ በቲ ሓስያ ዝመስከረት ወይተር ንኽጅምር ይውስን እሞ እታ ጓል ኣብ ስራሕ ውዒላ ምሸት ናብ ገዝኣ እንዳኸደት ከላ ተሓቢኡ ብምጽናሕ ሓደ ተመን ሰዲዱ እቲ ትምክሐሉ ዝነበረት ገጻ የበላሽዋ። ቀጺሉ ድማ ናብ እንዳ ሓዉ ይኸይድ እሞ ቴሪ ሓዉ መዐወኒ ሓሸሽ እንዳወሰደ ይረኽቦ። ሽዑ ኢግ በቲ ዝበደሎ ነገር ኣዝዩ ሓሪቑ ሓዉ ንኸይመውትን እንተኾነ ግን ኣብ ኮማ ንኽኣቱ ይሓስብ እሞ ዘለዎ ሓይሊ ተጠቒሙ ካብ መጠን ንላዕሊ ሓሸሽ ወሲዱ ከም ዝሓምም ይገብሮ። ኣብ መወዳእታ ድማ ናብ መሓዝኡ ናብ ሊ ብምኻድ ኣብ ክሳዱ ዝነበረት ናይ መሬን ሃበል ይብጥሰሉ። ሊ ኸኣ እታ ኣብ ክሳዱ ዝነበረት ሃበል ምስ ተበጠሰት ብዝገርም መልክዑ ኣብ ግንባር ኢግ ዝነበሩ ኣቕርንቲ ክሪኦም ይጅምር እሞ ናይ ኢግ ሓይሊ ክሰርሕ ምስ ጀመረ ሊ ንመሬን ዝቐተልክዋ ኣነ እየ ኢሉ ክለፋለፍ ይጅምር። ብድሕሪኡ ብናይ ሓሳብ ማዕበል ንድሕሪት ተመሊስና እቲ ቅድሚ ሕጂ ዘጓነፈ ክንርኢ ከለና ሊ ብሕቡእ ንመሬን ስለ ዝፈትዋ ብመሓዝኡ ኢግ ኣዝዩ ይቐንእ ነይሩ። ኣብታ ናይ መወዳእታ መዓልቲ መሬን ምስ ኢግ ክትበኣስ ከላ ሊ መሬን ምስ ኢግ ትበኣስ ዘላ ንዓይ እያ ፈትያትኒ ኢሉ ስለ ዝሓሰበ ደድሕሪኣ ናብቲ ጫካ ይኣቱ እሞ ከም ዘፍቅራን ንሳ እውን ትፈትዎ ተኾይና ምስኡ ክትነብር ከም ትኽእል ይነግራ። ንሳ ግን ኣዝያ ሓሪቓ ንኢግ ካብ ነብሳ ንላዕሊ ከም ተፍቅሮን ምስ ኢግ ትፈላለ ዘላ ድማ ኢግ ሕማቕ እንዳኾነ ክትርኢ ስለ ዘይትደሊ እምበር ንዕኡ ኣፍቂራቶ ከም ዘይኮነት ትነግሮ እሞ ሽዑ ሊ ብሕርቃን ሓይሊ ተጠቒሙ ንመሬን ይጋሰሳ። ቀጺሉ ድማ ብእምኒ ርእሳ ቀጥቂጡ ይቐትላ እሞ ኣብ ክሳዳ ዝነበረ ሃበል እውን በጢሱ ይወስዶ። ኣብ መወዳእታ ድማ ንሱ ከም ዝቐተላ ሓበሬታ ንኸይርከቦ ስለ ዝፈርሐ እታ ደም ዝተጸየቐት እምኒ ኣብቲ ከባቢ ኣብ መኪንኡ ኮይኑ ደቂሱ ናብ ዝነበረ ቴሪ ብምኻድ ናብ መኪንኡ የእትወሉ። ብድሕሪኡ ናይ ፊልምና ትርኢት ናብዚ እዋን መሊሳትና ኢግ እዚ ኩሉ ታሪክ እንዳሰምዐ ጸኒሑ ብሕርቃን ክልቲኦም መናእሰይ ክበኣሱ ይጅምሩ። ኣብ መንጎ ባእሶም ግን ሊ በርቲዑ ክቕጥቅጦ ይጅምር እሞ ኣብ መወዳእታ ናብ ሓንቲ መኪና ኣትዩ ላምባ ነስኒሱ የቃጽሎ። ብድሕሪኡ ሊ ናብ ከተማ ብምኻድ ኢግ ንመሬን ከም ዝቐተላ ኣሚኑ እዩ። ስለ ዝተጠዓሰ ድማ ንነብሱ ምስ ህይወታ እንዳሃለወት ኣቃጺሉ ነብሰ ቅትለት ፈጺሙ እንዳበለ የውርየሉ። ብዝገርም መልክዑ ግን ኢግ እቶም ኣቕርንቲ ካብ ሞት ኣድሒኖሞ ብህይወት ወጺኡ። ኢግ ካብ ሞት ምስ ተስአ ዝገበረ ገይሩ ናብ እንዳ መሬን ይኸይድ እሞ ነቦኣ ንመሬን ረኺቡ እቲ ሓቂ ብምንጋር ንመሬን ዝቐተላ ንሱ ከም ዘይኮነ ኣእሚንዎም። ኣቦኣ ንመሬን ድማ በቲ ኢግ ዝብሎም ዘሎ ስለ ዝኣመኑ እታ ሓንቲ ኣብ ኢዱ ዝነበረት ናይ ጓሉ መዘከርታ ሃብል ይህቦም እሞ ኢግ ነታ ሃብል ናብ ክሳዱ ምስ ኣእተዋ ብዝገርም መልክዑ ተቓጺሉ ዝነበረ ሰውነቱ ድሒኑ ስጋ ይለብስ። ኢግ እቶም ኣቕርንቲ ካብ ግንባሩ እውን ስለ ዝጠፍኡ ኣዝዩ ይሕጎስ። እዙይ ዝረኣዩ ኣቦኣ ንመሬን ከኣ መሬን ሚስጥራዊ ኣቑሑታ ተቐምጠሉ ቁልፊ ይህብዎ እሞ ነታ ሳንዱቕ ክኸፍታ ከሎ መሬን ጽሒፋቶም ዝነበረት ደብዳቤታት ይረክብ። ኢግ ነቶም ደብዳቤታት ከንብቦም ከሎ መሬን ኢግ ቀለቤት ክገብረላ ሓሲቡ ከም ዘሎ ቀዲማ ፈሊጣ ከም ዝነበረትን እንተኾነ ግን ንሳ ናይ ካንሰር ሕምምቲ ስለ ዝኾነት ኣብ ቀረባ እዋን ንሳ ምስ ሞተት ኢግ በይኑ ተሪፉ ንኸይህሰ ሓሲባ ካሊእ ወዲ ከም ዘፍቀረት መሲላ ንኽትፍለዮ ከም ዝሓሰበት የንብብ እሞ ኣዝዩ ሓዚኑ ክበኪ ይጅምር። ብድሕሪኡ ኢግ ናብቲ ኣብ ኮማ ኣትዩ ደቂሱ ዘሎ ሓዉ ይኸይድ እሞ ንቴሪ እቲ ኩሉ ሓቂ ክነግሮ ከሎ ድሕሪ እዚ ኩሉ ሽርሕታት ዘሎ መሓዝኡ ሊ ምዃኑ ይነግሮ። እዙይ ዝሰምዐ ቴሪ ድማ ኣዝዩ ሓሪቑ ክሕግዘካ እየ፣ ብሓደ ኮይንና ኢና ሕነ ንፈዲ ኢሉ ክትስእ ይፍትን እሞ እንተኾነ ግን ካብ ዓራቱ ዝትስአሉ ዓቕሚ ስለ ዘይብሉ ኣጆኻ ጸገም የብሉን ባዕለይ ሕነይ ክፈዲ እየ ኢልዎ ይኸድ። ኢግ ንሊ ክረኽቦ ከሎ ብዝገርም መልክዑ በቲ ቀርኒ ምኽንያት ቅድሚ ሕጂ ተባኢሶም ከም ዝነበሩን ሓዊ ከም ዘቃጸሎን ረሲዕዎ ኣሎ። ሽዑ ኢግ ሒዝዎ ናብቲ ጫካ ይኸይድ እሞ ናብታ ንመሬን ዝቐተለላ ቦታ ብምውሳድ ኣብኡ ፖሊስ ሓቢኡ ጸኒሑ እንዳፈራርሐ ከለፋልፎ ይጅምር። ሊ ግን ዝገበረ ገይሩ ነቲ ፖሊስ ኣታሊሉ ከላሽኑ ብምቕባል ተኲሱ ይቐትሎ። ቀጺሉ ድማ ንኢግ እግሩ ተኲሱ ክሃርሞ ከሎ ኢግ ከኣ ኣብ ክሳዱ ተኣሲራ ዝነበረት ናይ መሬን ሃብል ይብጥሳ። ኢግ ነታ ሃብል ምስ በጠሳ ክልተ መንፈር የውጽእ እሞ ኣብ ሰማይ እንዳነፈረ ክበርር ይጅምር። ቀጺሉ ድማ ሰውነቱ ናብ ዝነድድ ነገር እንዳተቐየረ ኣብ ግንባሩ ክልተ ነዋሕቲ ኣቕርንቲ የውቅል። ሽዑ ኢግ ብቐርኑ ወጊኡ የውድቖ እሞ ዘለዎ ሓይሊ ተጠቒሙ ነቶም ተመናት ብምጽዋዕ ብተመን ኣንኪሱ ይቐትሎ። ኢግ ድማ በቲ እግሩ ዝተወቕዖ ጥይት ምኽንያት ይወድቕ እሞ ብናይ ሓሳብ ተዘክሮ ንድሕሪት ተመሊሱ ምስ መሬን ዘሕለፎ ደስ በሃሊ እዋን እንዳዘከረ ፊልምና ትውዳእ። ፍቱዋት ተኸታተልቲ ፊልምና፣ ነዛ ፊልም ተፈቲኹማ ላይክ፣ ሼር፣ ሳብስክራይብ ምባል ከይትርስዑ። ኣብ ቀጻሊ ብኻሊእ ፊልም ክሳብ ንራኸብ ሰናይ ኩኑለይ።